ሰላም ኣሕዋት፣ ኣብዛ ናይ ማት FMN ክላስ እምበኣር ብዛዕባ ሬሲፕሮካል ዝኾነ ናምበር ክንዕዘብ ኢና። ከመይ ጌርና ናይ ሓደ ናምበር ሬሲፕሮካል፣ ንሱ ከዓ ዝተፈላለዩ ዓይነት ናምበር ኣለውና። ብውሕዱ ግን ኣብ ሎማዓንቲ ናይ ሆል ናምበር፣ ፍራክሽን ናምበር፣ ሚክስድ ናምበር ኣብ ዝሓለፉ ክላሳት ዝተዓዘብናዮም ናቶም ሬሲፕሮካል ናይ ሓደ ናምበር ክንረክብ ኢና። ንኣብነት ብሆል ናምበር እንድሕር ተበጊስና፣ ሆል ናምበር እንድሕር ደኣ ኢልና እምበኣርከስ እንታይ ኢና ክንብል ንኽእል? ሓንቲ ናምበር ንኣብነት ዝኾነ ዓይነት ናምበር 9 ኣለና ንበል። 9 እንድሕር ደኣ ሃሊና፣ እዚ ኣብ ዴይሊ ላይፍ ኣይንዕዘቦን ኢና ደኣ እምበር 9 ብርእሲ 1 ማለት እዩ። 9 በይኑ ኣይኮነን። ድሕሪ ማተማቲካዊ ኣጸሓሕፋ 9 ብርእሲ 1 ማለት እዩ። እዚ ማለት ከ እንታይ ማለት እዩ? ድሕሪ ደኣ ሬሲፕሮካል ናምበር ናቱ ክንረኽቦ ደሊና፣ ሬሲፕሮካል ናቱ ክንረኽቦ እንድሕር ደኣ ኮይና ግምጣል ናቱ ጥራይ ኢና ንጽሕፍ። እዚ እንታይ ማለት እዩ? 1 ኣብ ርእሲ 9 ማለት ናይ ዝተፈላለየ ናምበር ሬሲፕሮካል ናቱ ክንረክብ ተኾይና ኣብ ግምጣል 1 ኣብ ሆል ናምበር ባይ ዘ ወይ ክንግምጥሎ ይደልና። ንኣብነት እንድሕር ቀጺልና 12 ነይርና ንበል። 12 ኣብ ርእሲ 1 ምዃኑ ንፈልጥ ኢና። ሬሲፕሮካል ናምበር ናቱ እንድሕር ደኣ ክንርኢ ደሊና 1 ብርእሲ 12 ማለት እዩ። ብኸምዚ ክንፈልጦ ንኽእል ኢና። ንኣብነት ሆል ናምበር ኦፕሬሽን ዘለዎ ማለት ንኣብነት 12 ዝጎደሎ 6 ናይዚኦም ሬሲፕሮካል ናምበር እንድሕር ደኣ ርከብዎ ተባሂልና እንታይ ኢና ንገብር? ወይ ድማ እቲ ፕሮሰስ ንውድኦ 12 ዝጎደሎ 6 6 እዩ። እቲ ናቱ ሬሲፕሮካል ናምበር ከዓኒ 1 ብርእሲ 6 ማለት እዩ ክንብል ንኽእል ኢና። እንተዘይኮይኑ ከዓ እንታይ ንገብር? ብራኬት ጌርና ኔጌቲቭ 1 ንብል። እዚ ከዓ እንታይ ማለት እዩ? 1 ኣብ ርእሲ 12 ዝጎደሎ 6 ማለት እዩ። ብኻልእ ኣበሃህላ ማለት እዩ። እዚ እቲ ንሆል ናምበር ዝውክል እዩ። እንድሕር ደኣ ቀጺልና እንታይ ክንርኢ ንኽእል ኢና? ፍራክሽን። ፍራክሽን ናምበር። ኣብዚ እንታይ ክንዕዘብ ንኽእል ኢና? ንኣብነት ኣብ ናይ ፍራክሽን እታ ቀዳመይቲ ክንሪኣ ንኽእል። 9 ብርእሲ 1 ማለት ሆል ናምበር እዩ መበሊና። ኣብ ርእሲ 1 ዝኾነ ናምበር ኣብ ርእሲ 1 ተኾይኑ እቲ ናምበር ብገዛእ ርእሱ እዩ። ሕጂ እንታይ ኢና ክንብል ንኽእል ኣብዚ? 2 ኣብ ርእሲ 5 ናምበር እንድሕር ደኣ ሃሊና እቲ ናቱ ሬሲፕሮካል ናምበር በቲ ቀድማ ኣቢልና ዝተዓዘብናዮ እንታይ ኢና ንገብር? ኣብ መጀመርታ 9 ኣብ ርእሲ 1 ነይርና። እቲ ናቱ ሬሲፕሮካል ናምበር ከዓኒ 1 ኣብ ርእሲ 9 ኢልና። እምበኣር 2 ኣብ ርእሲ 5 ፍራክሽን ናምበር ኣለና። ናቱ ሬሲፕሮካል ናምበር ከዓኒ 5 ኣብ ርእሲ 2 ማለት እዩ። ቀጺልና እንድሕር ክንሪኦ ደሊና ንኣብነት 4 ኣብ ርእሲ 9 ኣለና ንበል። እዚ እቲ ፍራክሽን እዩ። ሕጂ ነዚ ናብ ሬሲፕሮካል ናምበር ናቱ ክንረክብ ተኾይና ከዓኒ 9 ኣብ ርእሲ 4። ቀጺልና ካልእ ናምበር እንድሕር ደሊና ንኣብነት 1 ኣብ ርእሲ 6 ክንብል ንኽእል ኢና። እቲ ናቱ ሬሲፕሮካል ናምበር ክንሪኦ እንድሕር ተኾይና ከዓኒ 6 ኣብ ርእሲ 1። እቲ ባይ ዘ ወይ እንታይ ኢና ንገብር ዘለና? ንግምጥሎ ኣለና። እቲ ሬሲፕሮካል ማለት ከዓኒ ግምጣል ናይቲ ናምበር ማለት እዩ። ብኻልእ ኣበሃህላ ማለት እዩ። ምኽንያቱ እቲ ናይቶ ፕሮሰስ እንድሕር ተዓዚብናዮ። ኣብዚ እንታይ ክንርኢ ኢና? ሚክስድ ናምበር። ናምበር። ኣብዚ እንታይ ኣገዳሲ ጉዳይ ክህሉ ይኽእል እዩ? ድሕሪ ደኣ ክንዕዘቦ ኮይና ኣብ ናይ ሚክስድ ናምበር ከም ናይ ማለት ሆል ናምበርን ፍራክሽን ናምበርን ዘጠቓለለ እዩ። እንታይ ማለት እዩ? ንኣብነት 3 ሙሉእን 2 ኣብ ርእሲ 5ን ክንብል ንኽእል ኢና። 3 ሙሉእን 2 ኣብ ርእሲ 5ን ድሕሪ ኢልና ሕጂ እንታይ ኢና ንገብር? ነቲ ሚክስድ ናምበር ናብ ኣምፕሮፐር ፍራክሽን ክንቀይሮ ኣለና። እሱ እንታይ እንድሕር ኢልና፣ ባይ ዘ ወይ ኣብ ዝሓለፈ ክላስ ፍራክሽን ክንቀይር ከለና እንድሕር ተዓዚብና ኣብ ዝሓለፈ ግዜ ንኣብነት 3 ሙሉእን 2 ኣብ ርእሲ 5 ኣለና ኢልና እንታይ ኢና ንገብር? ብመጀመርታ ዳይሬክትሊ ነቲ 5 ንወስዶ። እዚ ማለት ባይ ዘ ወይ ንዝኾነ ናምበር ክርዳና ዳይሬክትሊ ነቲ 5 ንወስዶ። ሽዑ እንታይ ኢና ንገብር? መጀመርታ 3 ዝረብሖ 5 ንገብር። እዚ ማለት እዝን እዝን ነራብሕ። ቀጺልና እንታይ ኢና ንገብር? እዚ ምስ ኣራባሕና ተደመሮ ምስ ላዕለዋይ ቁጽሪ ምስ 2። እዚ ብጠቕላላ ከዓኒ ኣብ ርእሲ 5 እቲ ኦሪጂናል ናምበር ማለት እዩ። ሕጂ ኣብኡ ተመርኪስና ንሕና እንታይ ኢና ክንገብር? ዳይሬክትሊ እንታይ ኢልና ነርና? ኣብ ርእሲ 5 ኢልና። እቲ ኣምፕሮፐር ፍራክሽን ኢና ባይ ዘ ወይ ንረኽቦ ዘለና፣ ደሓን ኣብ ታሕተዋይ ረኺብና ናብኡ ንጽሕፎ ዳይሬክትሊ። ስለዚ እንታይ እየ ክብል ደልየ? እንታይ እየ ክብል ደልየ? 5 ከም ዘለዎ ኣለና፣ 3 ዝረብሖ 5 15 ተደምሮ 2 17 ኣለና። እምበኣር እቲ ናቱ ኦሪጂናል ናምበር ኣምፕሮፐር ፍራክሽን 17 ኣብ ርእሲ 5 ካብ ኮነ፣ እቲ ሬሲፕሮካል ናምበር ናይዚ ከዓኒ 5 ኣብ ርእሲ 17 እዩ። እዚ ሕጂ እቲ ናቱ ሬሲፕሮካል። ሕጂ ቀፂልና እንድሕር ክንረክብ ደሊና፣ ካልእ ከዓኒ ሓደ ሙሉእን ወይ ድማ ክልተ ሙሉእን 3 ኣብ ርእሲ 7 ክብለና ይኽእል እዩ። ነዚ ሕጂ ዳይሬክትሊ ናብ ኣምፕሮፐር ፍራክሽን ንቕይሮ። ክልተ ሙሉእን 3 ኣብ ርእሲ 7 ኢልና ኣሎ። እምበር እንታይ ኢና ጌርና? ዳይሬክትሊ እቲ 7 እቲ ዲኖሚናተር ኣምፂእናዮ ዳይሬክትሊ ከም ዘለዎ። ሽዑ ኣብ ላዕለዋይ ወገን ከዓኒ ነቲ ኒመራተር ንምርካብ 7 ዝረብሖ 2 ንገብር። ተደመሮ ምስቲ ኒመራተር ንሱ ከዓኒ 3። እምበኣርከስ እዚ እንታይ ይበና ኣሎ? ኣብ ርእሲ 7፣ 7 ዝረብሖ 2፣ 14 ተደመሮ 3፣ 17። 17 ኣብ ርእሲ 7 እቲ ኢምፕሮፐር ፍራክሽን ካብ ኮነ፣ እቲ ናቱ ሬሲፕሮካል ናምበር ከዓኒ 7 ኣብ ርእሲ 17 እዩ። ቀፂልና ሳልሰይቲ ኣብነት ንተዓዘብ ናይ መወዳእታ፣ ኣርባዕተ ሙሉእን 2 ኣብ ርእሲ 5 እንድሕር ዳ ኢልና እንታይ ኢና ንገብር? መጀመርታ ንዕኡ ናብ ኣምፕሮፐር ፍራክሽን ክንቀይሮ ኢና። ንሱ ኸ እንታይ ማለት እዩ? ኣርባዕተ ሙሉእን 2 ኣብ ርእሲ 5 ኣለና። መጀመርታ ኣብ ትሕቲ 5 እቲ ዲኖሚናተር ንወስዶ ከም ዘለዎ ዳይሬክት። ሽዑ 5 ምስ 4 ነራብሕ። እዚ ማለት ከዓኒ 4 ዝረብሖ 5 ተደመሮ ከዓ ምስቲ ላዕለዋይ ቁፅሪ ምስቲ ኒመራተር 2። እዚ ከዓ እንታይ ድበና ደሎ እንድሕር ርኢና ኣብ ርእሲ 5፣ 4 ዝረብሖ 5፣ 20 ተደመሮ 2፣ 22። እምበኣር እቲ ኣምፕሮፐር ፍራክሽን 22 ኣብ ርእሲ 5 ካብ ኮነ፣ እቲ ሬሲፕሮካል ናምበር ከዓኒ 5 ኣብ ርእሲ 22 እዩ። እምበኣር ብኸምዚ መገዲ ኢና ኩሉ ግዜ ሬሲፕሮካል ናይ ሓደ ናምበር ክንረክቦ እንተኾይና ንግምጥሎ ኢና። ሆል ናምበር ባይ ዘ ወይ ሓደ ንርስዖ ዶ ይብልና፣ ዝኾነ ናምበር ኣብ ርእሲ ሓደ እዩ። ሆል ናምበር ጥራይ። ፍራክሽን ናይ ገዛ ርእሶም ኣብ ታሕተዋይ ቁፅሪ ኣለዎ፣ ካብኦም ድዓቢ ኩሉ ግዜ መብዛሕትኡ ግዜ። ሚክስድ ናምበር ከዓ ንቕድም ናብ ኣምፕሮፐር ፍራክሽን ንወስዶም፣ ሽዑ ስዒብና ኢና ናብ ሬሲፕሮካል ናምበር ናቶም ንረክብ ማለት እዩ።